እናተጸባበናዮ፣ ፓስተር በየነ ሓውና ካብ ኣውስትራልያ ዝመጸ ሓውና ኣገልጋሊ እዩ። እግዚኣብሔር ይመስገን። ኣብ ማእኸልና ድማ ሓፍትና ምስጉን ሓዋይ ብድሙቕ ጣቕዒት እልልታ እስከ ንእግዚኣብሔር ክብሪ ክንህቦ ኢና። ነዊሕ ካብቶም ካብ ኣስመራ ኣትሒዞም ብነዊሕ ንጎይታ ዘገልግሉ ዝነበሩ ሓው እዩ። እግዚኣብሔር ሎሚ ክዛረበኩም እዩ። ብብዙሕ ነገር ከም ትፈልጦ እፈልጥ እየ ሳላ ቴክኖሎጂ፣ ግን እግዚኣብሔር ሓድሽ ነገር ኣለዎ ንዓኻትኩም። በየነ ሓወይ ናብዚ እናመጸ፣ ፓስተር በየነ ሓወይ እስከ ንእግዚኣብሔር ክብሪ ክንህቦ ኢና። ሃሌሉያ። ሃሌሉያ። ብጣዕሚ ደስ ኢልኒ። ኧረ፣ እዛ ኣቀባብላኹምሲ፣ ኣነ እኮ ካብ ካልእ ኮንቲነንት እኮ እየ መፅአ። ኖ፣ ኖ፣ ካብ ካልእ ፕላኔት ማለት እየ። እግዚኣብሔር ይመስገን። ኣሜን። ካብ ርሑቕ ሃገር ድመፀ ምሽ ድብል መፅሓፍ ቅዱስ። ካብ ርሑቕ ሃገር ድመፀ ዜና፣ ካብ ርሑቕ ሃገር ድመፀ መልእኽቲ። እግዚኣብሔር ይመስገን። እስኪ ኣሜን በሉኒ። ሃሌሉያ። ኢየሱስ ክርስቶስ ከም ብሩር ወርቂ ኣብ ጻሕሊ እዩ ድብል። እግዚኣብሔር ይባረክ። ስለዚ መልእኽቲ ሒዘልኩም መፅየ ኣለኹ። ክንደየኖት ኢኹም ነዚ መልእኽቲ ክትቅበልዎ ፍቓደኛታት ዲኹም? ጎይታ ይባረክ። ብጣዕሚ ደስ ኢልኒ። ኣዝየ ዝፈትዎም ዘፍቅሮም ብብዙሕ ጎደና ብሓንሳእ ዝሓለፍና፣ ኣብ ብዙሕ ቦታ ኣብ ዝተፈላለየ እንተስ ብኦንላይን እንተስ ብኣካል ዘገልገልና ብዙሓት ኣሕዋት ርኢ ኣለኹ። ኣብዚ ኣምላኽ ይመስገን ካባታቶም ሓደ ይብስል ማለት እዩ። ኣብታ ናይ ምድረ በዳ ኣብ ግንባር ዓሰብ ማለት እዩ። እና I'm so glad። በቃ እንዳወሰካ ኢኻ ትኸይድ ኣለኻ። እና so glad። እስኪ እግዚኣብሔር ይመስገን ስለ ኳየር ንኣምላክ ክብሪ ክትህቦ ደስ ይብለኒ። ኢየሱስ ጎይታ እዩ። ስለ መራሕትኹም ፓስተር ፖል ብጣዕሚ ወልካም ኢልኒ፣ ብጣዕሚ ደስ ኢልኒ። ብቕድሚ ትማሊ ደስ ዝብል ግዜ ብሓንሳእ ሓሊፍና። ያው ሕጂ ግን ስለ ዘይጠዓሞ ማእኸልና የለን መስለኒ፣ ነጊረኒ ነይሩ እዩ። እና ኣዝዩ ደስ ዝብለኒ ከምዚ ኢለ ገጽኩም ምርኣይ፣ ገጽ ኣሕዋተይ፣ ገጽ ደቂ ጓል ህዝበይ። እና ኣዝየ ሕጉስ እየ ኣብ ማእኸልኩም ተረኺበ። ዕድል ተዋሂብኒ ከገልግለኩም ከለኹ ዝስምዓኒ ሓጎስ ወሰን የብሉን። እግዚኣብሔር ይመስገን። ኢየሱስ ጎይታ እዩ። ሎም መዓልቲ ኣምላኽ ኣብ ማእከልና ተኣምራት ትገብር እዩ። ዋው፣ ስለዚ መንእሰይ ከዓ ደስ ኢልኒ በቃ። ኣሜን። He's so blessed። ኣሜን። ከምዚኦም እውን ኣለውና ማለት እዩ። ንበገና ደዛርቡ ማለት እዩ። He's so blessed። እስኪ ሃሌሉያ። እሰይ። ብሂግኒ እሞ ኣናጊፉኒ፣ ከመይ ዘይዝምር ነዚ መድሓኒ የሱስ፣ ብዘመረቱ ኩሉ ፍቕሩ መዘከርክዎ ዝምር ኣለኹ። እግዚኣብሔር ይመስገን። ክዝመር ጸኒሑ እዩ፣ ግን ኣሕዋተይ ናይ እግዚኣብሔር ቃል ክንሰብኽ በቃ ብምግላጻት ዋላ ብዕብራይስጥ ግሪክ ክንብል ከለና ንእግዚኣብሔር ፋዕሩ ይኮነን እንታይ ይኮነን ማለት እዩ። እሱ እቲ ባዕሉ እቲ ቃል ስለ ዝኾነ ማለት እዩ። ኣሜን። ካብዚ ንላዕሊ ኸማን እንተትገልጸኒ ድብል ኣምልኾ ግን እግዚኣብሔር ይባረኽ። ደስ ኢልዎ። ኣሜን። ናይ እግዚኣብሔር ቃል ክዛረብ ከሎ ትፈልጡ ኢኹም ምሽ? ዮሃንስ ወንጌል ምዕራፍ 4 እታ ሰበይቲ ብዙሕ ዘረባ ምስ ኣብዝሓትሉ እግዚኣብሔር ሓደ ነገር እዩ ዝደሊ ኢልዋ። ንሱ ድማኒ ብመንፈስን ብሓቅን ዘምልኽዎ ኣምለኽቲ ወይ ሰገድቲ ይደሊ ኢልዋ። እስኪ ሃሌሉያ፣ እግዚኣብሔር ይደሊ ድብል ሃሌሉያ። ኣሜን፣ ሃሌሉያ። ስለዚ ኣነ ድማ ንዕኡ ከይሰዋእኹ፣ ንዕኡ ከየምለኽኩ፣ ንዕኡ ከይሰገድኩ ብዙሕ ግዜ ቃል ኣምላኽ ክስብኽ ኣይክእልን እየ ማለት እዩ። ደሓር ከኣ እዛ ናይ መዝሙር ጸጋ ከኣ ለጊባትኒ ኣላ ከኣ ትፈልጡ ኢኹም ኢለ ሓስብ። ኣሜን። በዓል ብስራ ቅኒኦምና ሲ ቅዱስ ቅንኢ ቀኒእና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ praise God። ርግጸኛ እየ ወሸለ ድዩ ድብል በቃ ሙሴ ዲኹም ኢልዎም ወሸለ ህዝቢ ኣምላኽ ኩሉ ተነቢዩ ኢሉ እያሱ ጠጠው ኣብሎም ገለ ምስ በለ ከምኡ ከም ዝብሉ ርግጸኛ እየ። እግዚኣብሔር ይመስገን። እንተ ደኣ ንኽኢልና ጠጠው ኢልና ንእሽተይ ንኣምላኽ ደጊምና ክነምልኽ ኢና። ኣምላኽ ይባረኽ። ሃሌሉያ የሱስ። ኣሜን። ሃሌሉያ። ፒያኖ ጥራሕ ዘለይሞን ዝወደይ ብሩኽ። ፕሬዝ ጋድ። ሎም መዓልቲ ይረኣየኒ ኣሎ፣ ይርኢ ኣለኹ። ኣነ ዓይነተይ ክፉት እዩ። መንፈስ ኣምላኽ ብኣይ ገይሩ ይርኢ ይዛረብ እዩ። ደስሰኩም። ኣሜን። ቁጻርኩም ክፍታሕ እዩ። እግዚኣብሔር ይመስገን። ከም ድመጻኹምዎ ኣይትምለሱን ኢኹም። እግዚኣብሔር መንፈስ ከምዚ የርእየኒ ኣሎ። ከሊ፣ ከሊ ማለት ከምዚ ምናልባት ኣደኖ ትግርኛ ክብድ ብል ኸውን እዩ። ከሊ ወይ ድማ ወንጮ ወይ ድማ ዝኾነ ማቕ ኣደኖ ኩሉ ከቢድ ትግርኛ እዩ ዝኸውን ንገሌኻትኩም። በቃ ካብ ዝባኑ ሰብ ክቕንጠጥ ከሎ ርኢ ኣለኹ። ናይ እግዚኣብሔር መንፈስ ከምዚ ይብለኒ ኣሎ። ሃሌሉያ። ናይ ሓዘን መንፈስ ክወቕዖ ይብለኒ። ኣሜን። ርኢ ኣለኹ ንገለ ኣሕዋት ናይ ሓዘን መንፈስ ሒቖም ዘገበጠ። ሓዘን ክብል ከለኹ ስለ ዝሞተካ ጥራሕ ኣይኮንካን ትሓዝን። ሓውኻ፣ ሓፍትኻ፣ ኣቦኻ፣ ኣዴኻ ስለ ዝሞተካ ጥራሕ ኣይኮንካን ትሓዝን። ኣሜን። ሰይጣን ሓንሳእ ሓንሳእ ካብ ባዶ፣ out of nowhere፣ ንልብኻ ሓዘን መልኦ። ግን ሓዘን ክውቃዕ እዩ። ኣሜን። በኢየሱስ ስም። ሃሌሉያ። ኣሜን። ከም ጠቦት ኣንበሳ እንዳዘለልኩም ክትወፁ ኢኹም። ማቕኩም ኣብዚ ተቐዲዱ ሓዊ ክበልዖ እዩ። በኢየሱስ ስም እዛረብ ኣለኹ ብልዕሌኹም። እስኪ ንኣምላክ ክብሪ ሃብዎ። ሃሌሉያ። ሰይ። ኣሜን። ተባሂኩም። ሰይ። ብሂግኒ እሞ ኣናጊፉኒ፣ ከመይ ዳይ ዝምር ነዚ መድሓን የሱስ፣ ብዘመረቱ ኩሉ ለውሃቱ። ኣሜን። ናዘከርክዎ የምልኾ ኣለኹ። ኣሜን። ብሂግኒ እሞ ኣናጊፉኒ፣ ከመይ ዘይዝምር ነዚ መድሓን የሱስ፣ ብዘመረቱ ኩሉ እቲ ፍቕሩ ክዘክሮ ከለኹ ሲ የምልኦ ከለኹ። ኣሜን። ድርብ ምስጋናይ ይእቶ ናብ ቤቱ፣ ድርብ ኣምልኾይ ይእቶ ናብ ቤቱ፣ ድርብ ምስጋናይ ይእቶ ናብ ቤቱ፣ ድርብ ኣምልኾይ ይእቶ ናብ ቤቱ። ኣሜን። ብሂግኒ፣ ብሂግኒ እንዲዩ፣ ብሂግኒ፣ ብሂግኒ እንዲዩ፣ ብሂግኒ፣ ብሂግኒ እንዲዩ፣ ብሂግኒ። ዝበሃግ ዘይብለይ ከለኹ ብሂግኒ፣ ተደርቤን ከለኹ ብሂግኒ፣ ብሂግኒ እንዲዩ ኣናጊፉኒ የሱስ፣ ብሂግኒ እንዲዩ ኣናጊፉኒ። እስኪ ግባይ ትብሎ ነዚ ጎይታ እዚ። ሃሌሉያ። የሱስ። ሃሌሉያ። የስ። ዝተረሳዕና እንከለና ዝዘከረና ኣምላኽ። ኣሜን። እስኪ ደስ ኢልኩም ኢዳውኩም ኣፍ ኣቢልኩም ነዚ ጎይታ እስኪ ሃሌሉያ ዝብለሉ ንበልዎ። ሃሌሉያ። ፍቕርኻ ዝና ኣዝዩ ገርመኒ፣ ኣዝዩ ገርመኒ፣ ኣዝዩ ገርመኒ የሱስ፣ ኣዝዩ ገርመኒ የሱስ። ፍቕርኻ ንዓይ ኣዝዩ ገርመኒ፣ ኣዝዩ ገርመኒ፣ ኦይ ከመይ ኢሉ ድሕነኒ። ኣሜን የሱስ። ፍቕርኻ ንዓይ ኣዝዩ ገርመኒ፣ ኣዝዩ ገርመኒ፣ ኣዝዩ ገርመኒ የሱስ፣ ኣዝዩ ገርመኒ፣ ከመይ ኢሉ ድሕነኒ የሱስ። ሃሌሉያ የሱስ። ዋይ ብሂግኒ እሞ ኣናጊፉኒ። ከመይ ዘይዝምር ነዚ መድሓን የሱስ ብዘመረቱ ኩሉ ለውሃቱ። ኣሜን። ክዝክሮ ከለኹ ደፋንቕ ኣለኹ። ኣሜን። ኦይ ብሂግኒዩ ብሂግኒ እሞ ኣናጊፉኒ። ከመይ ዘይዝምር ነዚ መድሓን የሱስ። ሃሌሉያ። ብዘመረቱ ኩሉ ለውሃቱ። ኣሜን። ናዘከርክዎ ደፋነቕ ኣለኹ። ኣሜን። ድሪ ምስጋናይ ይእቶ ናብ ቤቱ። ኣሜን። ድሪ ምስጋናይ ይእቶ መቕደሱ። ሃሌሉያ። ይእቶ ናብ መቕደሱ። ሃሌሉያ የሱስ። ሃሌሉያ የሱስ። ልብና ዝማርኽ እዩ። ኣሜን። ብዙሕ ምፍታሕ እንዳኾነ እዩ፣ ብዙሕ ፈውሲ እንዳኾነ እዩ። እግዚኣብሔር ይባረኽ የሱስ። ሃሌሉያ። ኣሜን። የሱስ ይእቶ ናብ ቤትካ። ሃሌሉያ። ኣሜን፣ ኣሜን። ሃሌሉያ የሱስ። ሃሌሉያ። ኣቦ ናተይ፣ ኣቦ ናተይ፣ ኣቦ ናተይ፣ ኦ መዕረፊ፣ ኣቦ ናተይ የሱስ፣ ኣቦ ናተይ፣ ኣቦ ናተይ መዕረፊ። ሃሌሉያ። ውሬት ኣሎኒ ነቲ ናይ ንጋር ውበትካ፣ ውሬት ኣሎኒ ነቲ ናይ ንጋር ውበትካ። ተመስገን፣ ተመስገን፣ ተመስገን ኣቦ ናተይ። እስኪ ኣቦ ኣለና። ሃሌሉያ። ስለና ዝሓሊ። እስኪ እልልታ ጫቕዒት ነዚ ጎይታ እዚ። ሃሌሉያ። ጸሎት መንፈስ እንከለና ሓደ ቃል ከንብበልኩም እዩ። ሃሌሉያ። ኦሆ፣ ኦሆ፣ ኦሆ። የሱስ። ሃሌሉያ የሱስ። ሃሌሉያ የሱስ። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ የሱስ፣ ሃሌሉያ የሱስ። እግዚኣብሔር ይባረኽ። ኣሜን። እግዚኣብሔር ቤት እሺ፣ እግዚኣብሔር ይመስገን። ጠጠው ኢልኩም እንከለኹም ሓደ ክፍሊ ካብ መጽሓፍ ቅዱስ ከንብብ እየ። ምሳይ ኮንኩም እንተ ደኣ ኣንቢብኩሞ ደስ ዝብለኒ። ዘጸኣት ምዕራፍ 3 ካብ ፍቕዲ 7 ጀሚሩ ሓደ ቃል ከነንብብ ኢና። ሃሌሉያ። ከምዚ ይብል። ሃሌሉያ። እግዚኣብሔር ድማ ይብል ካብ ፍቕዲ 7፣ እግዚኣብሔር ድማ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ እሞ ስቓዮም ኣጸቢቐ ርኤኹ። እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐ ኣለኹ። ስለዚ ካብ ኢድ ግብጻውያን ከድሕኖም ወሪደ ኣለኹ። ካብታ ምድሪ እቲኣ ናብታ ጽብቕትን ርሕብትን ጸባን መዓርን እተውሕዝ ምድሪ፣ ናብታ ቦታ ካንኣናውያን፣ ሓታውያን፣ ኣሞራውያን፣ ፈሪዛውያን፣ ሃዋውያን፣ ኢቢሳውያን ከደይቦም እየ። ሙሴ ድማ ብል ፍቕዲ 13 ዘሊለ ከንብቦ እየ። ንኣምላኽ እንሆ ናብ ደቂ እስራኤል መጺኤ ኣምላኽ ኣቦታትኩም ናባኻትኩም ልኢኽኒ ምስ በልክዎም ስሙ መን እዩ እንተበሉንስ እንታይ ክብሎም እየ በሎ። ሃሌሉያ። ኣምላኽ ከኣ ንሙሴ እቲ ዘለኹ እየ ዘለኹ በሎ። ሃሌሉያ። በለ ድማ ንደቂ እስራኤል እቲ ዘለኹ ናባኻትኩም ልኢኽኒ በሎም። ዋው! ጎይታ ደጊምና ክብሪ ነበካ። ብስም የሱስ እዚ ቃል እዚ ኣብ ማእኸልና ግለጽ። ምኽፋት ቃልካ የብርህ እዩ ተባሂሉ ከም ተጻሕፈ ሎሚ ብስም የሱስ ክርስቶስ እዚ ቃል እዚ ክኽፈት እሞ ንጸልማትና ኩሉ ብርሃን ክኸውን እጽሊ ኣለኹ። ኣምላኽ ዳዊት ባርያኻ ከምዚ ኢሉ፣ ብርግጽ ኣብ ቃልካ ተኣምራት ኣሎ ኢሉ። ነዚ ተኣምራት ክርኢ ግን ኣዒንተይ ክፈተለይ ከም ዝበለ፣ እዚ ሰማይን ምድርን ዝረአን ዘይረአን ዝፈጠረ መለኮት ዝለበሰ መንፈስን ህይወትን ዘለዎ ቃልካ ሎሚ በኢየሱስ ስም ኣብ ማእከልና ይገለጽ። እግዚኣብሔር ነዚ ቃል እዚ ዘጸንዕ ትእምርትን ተኣምራትን ክኸውን ድማ ኣቦ ናይ ጸልማት ሓይሊ ክውቃዕ፣ ሕማምን ድናስን ፈውሲ ክኸውን፣ ዝደኸመት ነፍሲ ክትብርትዕ፣ ዝተሓለለት ድማ ኣብራኻ ጸኒዑ ደው ክትብል፣ ጸልማት ደበለ ክግፈፍ፣ ሕማም ደበለ ክፍወስ፣ ተኣምራት ክኸውን ንቓልካ ክብሪ ሃብ እብል ኣለኹ። ሃሌሉያ። የሱስ ቃሉ ልኢኹ ፈወሶም። ካብ ጉድጓዶም፣ ካብ ጉድጓድ ሕማሞም፣ ጥፍኣቶም፣ ሽግሮም፣ መከረኦም ድማ ኣውፅኦም ከም ዝበለ ሎሚ እግዚኣብሔር ናይ ቃልካ ሓይሊ ኩሉ ብሓይሊ ቃሉ ተጸይሩ ኣሎ ከም ዝበለ ሎሚ ናይ ቃልካ ሓይሊ ካብ ዝኣተዎ ጉድጓድ ኩሉ እግዚኣብሔር ወይ ንኣሕዋተይ ኣውፅኡ ኣብ ናይ ክብሪ ቦታ ደው ከብሎም እጽሊ ኣለኹ። ኣቦ ምስጢር ኣብዚ ምህላውና ናይ ቃልካ ምግላጽ እዩ። እቲ ስውር ዝነበረ ኣባኻ ተሰዊሩ ዝነበረ ቃል ዝኾነ ኢየሱስ ምስ ተገልጸ፣ ጸጋን ሓቅን መሊእዎ ድማ ኣባና ምስ ሓደረ፣ ምድሓን ምስ ረኸብና፣ ታሪኽና ምስ ተለወጠ፣ ደው ኢልና ክነምልኸካ ክኢልና ኢና። ሎሚ ድማ ኣቦ ብስም የሱስ እጽሊ ኣለኹ። ምንም ዓይነት ጉስቁልና ካብ ደቂ ጓል ህዝበይ ብስም የሱስ ክርስቶስ ደርሆ ቆርሞታ ከም ዝግፈፍ ተገፊፉ ብስም የሱስ ደሪቑ ተቓጺሉ ክኸይድ እጽሊ ኣለኹ። በኢየሱስ ስም ናይ ኣጋንንት ስራሕ ኣፍሪሰዮ፣ ናይ ጸልማት ሓይሊ ኣፍሪሰዮ። ክብርኻ ግን እግዚኣብሔር ወይ ከምቲ ንስኻ ንየሩሳሌም ኣብ ከባቢኣ ቀጽሪ ሓዊ ኣብ ውሽጣ ንጉስ ክብሪ ዝነበርካ ከምኡ ክትከውን እጽሊ ኣለኹ። እግዚኣብሔር ኣምላኸይ ከምቲ ጳውሎስ መንፈስካ ምስ መልኦ ክዛረብ እንከሎ ልቢ ሊድያ ተኸፊቱ ዝሰምዓቶ ብስም የሱስ ልበይን ልቢ ኣሕዋተይን ይከፈት። በኢየሱስ ስም ሎሚ ተኣምራት ስለ ዝኾኑ የመስግነካ። ጎይታ እሙን ኢኻ፣ ስለ ትገብሮ ተመስገን። በኢየሱስ ስም ብክብሪ ተቐመጡ። ሃሌሉያ። ኣትሕት ኣቢልካ እንተ ደኣ ክላሲካል ጌርካለይ ደስ ዝብለኒ። እግዚኣብሔር ይባረኽ። እዚ መብራህቲ ምስ ተወለስ ዋሕ ኢልኩም በቃ። ጎረቤትኩም ደሎ ኣታ ክንደይ ትጽብቕ ኢኻ ወደይ። እዚ ቁንጅናኻስ ከምዚ ገይረ ዝተውዒለሉ ይፈልጥ እየ በሎ። ዶ ቤት ኣምላኽ ስለ ዘለኻ እዩ ተጋግየ በልዎ። ፕሬዝ። ኣብ ደገ ክርእየካ ከለኹስ ፍሕሹው ትብል ኢኻ፣ ኣብዚ ግን ውልዕ ትብል በልዎ። ኣምላኽ ይባረኽ። ከምኡ ኸኣ ኢኹም ፕሬዝ ጋድ በልዎ፣ በልዎም ፕሬዝ። ኣታ ኣሜን ዶ? ሃሌሉያ። ናይ እግዚኣብሔር ቃል ክዛረብ ከሎ ንሕና ኩላትና ይብል ነቲ ክብሪ ጎይታ ከም ብመስትያት ጌርና እንዳረኣናዮ ኢሉ። ኣሜን። ከም ካብ መንፈስ ጎይታ ካብ መዓልቲ ናብ መዓልቲ ናብ ምስሊ ኣርኣይኡ ንልወጥ። እስከ ኣሜን ድብል ሰብ ኣሎ? ጎረቤትካ ደሎ በሎ፣ ተኣርግ ኣይኮንካን ደለኻ በልዎ። ናብ መልክዕ የሱስ ኢኻ ትልወጥ ደለኻ በልዎ። ኢየሱስ ጎይታ። ኣሜን። ሃሌሉያ። በቃ ከምኡ ድብል መጽሓፍ ቅዱስ፣ ንሕና ቃል ኣምላኽ ድብለና ኢና። እስኪ እስኻ ቃል ኣምላኽ ድብለ፣ ፈቲኻ ጸሊእኻ ቃል ኣምላኽ ድብለካ ኢኻ በሎ። ኩነታትካ ድብለካ ኣይኮነ። ዕድመ ቁጽሪ እዩ፣ ንሕና ገዲፍና ኢና ምቑጻር። ፕሬዝ ጋድ። ኢየሱስ ጎይታ እዩ። ኢየሱስ ጎይታ። ኣሜን። እዞም ደቀይ ዳ በርዝደይ ክገብሩ ከለዉ፣ ኣዩ ክንድዚ ገለ ይብሉ። ኣንታ ንዓይሲ እንታይ እዮም ክብሉኒ ማለት እዩ። ካብ ሓደ ተጀሚሮም ሲ ንጽባሒት ትኸውን ይብል። ስለዚ ቁጽሪ እዩ። ኣሜን። ኢየሱስ ጎይታ እዩ። ንሕና ግና ካብ መዓልቲ ናብ መዓልቲ፣ እስኪ ከም በልዎ፣ ሃሌሉያ። ንጎረቤቶም ደሎ ካብ መዓልቲ ናብ መዓልቲ በሎ፣ ሃሌሉያ። ካብ መዓልቲ ናብ መዓልቲ በልዎ ዳ በልዎ። ካብ መዓልቲ ናብ መዓልቲ ከም ካብ መንፈስ ጎይታ በልዎ። ከም ካብ መንፈስ ጎይታ፣ ከም ካብ መንፈስ ጎይታ፣ ሃሌሉያ። ካብ ክብሪ ናብ ክብሪ ስጋዕ ፍጹም ምልኣት ክርስቶስ እትልወጥ ክትቅየር ኢኻ በሎ፣ ሃሌሉያ። ኣማራጺ ይብልካን በልዎ። ፕሬዝ ጋድ። ሃሌሉያ። እስኪ ክብሪ ሃቦ ነዚ ጎይታ እዚ። ፕሬዝ ጋድ። ጎይታ ይባረኽ። ሓውኹም ቅልል ኢለ እየ ደገልግለኩም። ስለዚ ኮለጌና ቀዲመ ነግር ኣለኹ። ፕሬዝ ጋድ። ኣሜን። ቅልል ቅልል ክብል ከለኹ ተረኢኹምኒ፣ በቃ ደስ ይበልኩም። ከምኡ ገብሮ ኢልኩም ሸለል ትብሉ። ሕራይ እስኪ ኣሜን በሉን። ኣሜን። ሚልኮል፣ እንታይ ሚልኮል እንድያ ብትግርኛ ከምኡ እዩ? ሚካል፣ ሚካል፣ ሚካል ኣብዚ ስለ ደየለኹም ኩልኹም ናይ ዳዊት መንፈስ ስለ ደለኩም ደስ ዝብለኒ። ከምኡ በልዎ፣ ናይ ዳዊት መንፈስ ይደለካ በልዎ። ኣሜን። ፕሬዝ ዘ ሎርድ። ሃሌሉያ። ከም ልበይ ትበሃል ሽዑ ማለት እዩ። መኺንካ ኣይትተርፍን እያ። ጎይታ ይመስገን። እሺ፣ ሎማዓልቲ ዘካፍለኩም ቃል እቲ ዘለኹ፣ እቲ ዘለኹ እየ ድብል እዩ በቃ። ኣሜን። ኢየሱስ ጎይታ እዩ። እግዚኣብሔር ብዙሕ ግዜ ኣብ ዝኸድክዎ ቦታ እንታይ ይብለኒ ትፈልጡ? ህያው ምዃነይሲ ንገረለይ ድብል። እስኪ ህያው ይበልዎ ግቓኹም ደሎ። ኣሜን። በቃ ኢየሱስ ክርስቶስ ጎይታ እዩ በቃ። ኣሜን። ፕሬዝ ጋድ። ኣሜን። ኢየሱስ ክርስቶስ ጎይታ እዩ። ህያው፣ ኢየሱስ ህያው እዩ። ኣሜን። እስኪ ኢየሱስ ህያው እዩ። በቃ መቸም ንስኻትኩም ተኣምኑ ኢኹም። በቃ ኣብ መጽሓፍ ቅዱስና እንድሕር ደኣ ታሪኽ መዛግብቲ እንተ ደኣ ኣንቢብኩሞ፣ ኢየሱስ ክትንስእ ኢልዎ፣ ምሽ ሓቀይ? ክትንስእ ኢሉ በቃ። ስለዚ ወላ እቶም ደቂ መዛሙርቱ ይጠራጠሩ ነይሮም እዮም። ሰብ 3 ዓመትን ፈረቓን ትሬን ገይርዎም ሲ ግን በቃ ኣታ እዚ ኢየሱስ እዚ እኳ፣ ኣሜን፣ ድሕሪ ሞት ንራኸብ ኢሉስ ቆጸራ ገብር። ኣታ፣ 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 ኣታ። እስኪ ኣሜን። እስኪ መን ኣሎ ድሕሪ ሞት ሲ? ፕሬዝ ዘ ሎርድ። ምስ ተሳእኹስ ኣብ ገሊላ ንራኸብ። ኣታ ኣሜን ትብል እስኪ። ምስ ተሳእኹ ኣበይ ንራኸብ ኢልዎ? ኣብ ገሊላ በቃ። ኢየሱስ፣ ፕሬዝ ጋድ። ግን ዘሕዝን እዩ፣ ካብቶም ደቂ መዛሙርቱ ዘይኣመንዎ ነይሮም። ካብቶም ደቂ መዛሙርቱ ዘይኣመኑ ነይሮም። ዋላ ጴጥሮስ ንባዕሉ እኮ እቲ ኣውራ ድበሃል ሲ ኢየሱስ ከይዳ ማርያም ኣብኡ መግነዙ ርኢና ገለገለ ምስ በለቶ ሲ ኣይምሰልኩም፣ ተጠራጢሩ እዩ፣ ክረጋግጽ እዩ እናጎየ ከይዱ በቃ። ከምዚ ኸማይ ስኪኒ ግዲ ነይሩ፣ ግን ጆን ቀዲሙ፣ ኣይገርመኩም? ኢየሱስ ጎይታ እዩ። ክብሪ ንኣምላኽ ይኹን። እቲ ዘገርም ግን እቶም ዝሰቀልዎ፣ እቶም ፈሪሳውያን፣ እቶም ሰዱቃውያን፣ እቶም ሮማውያን ወታደራት ግን ክትስኡ ኢሎም ሲ ኣሚኖም። ዳትስ ዋይ እንታይ ገይሮም ዳልኩምኒ? ሓለውቲ። እሞ እዚ መስሓት እዚ ኢሎም፣ እዚ መስሓት እዚ ብህይወት ከሎ ክትስእ ኢሉ ነይሩ እዩ እሞ፣ ትረዲኹም ደለኹም? እንታይ ንግበር ኢሎም? በቃ ወታደራት፣ በቃ ጠመንጃ ሒዞም ይረኣየኩም ንሓደ መቃብር ተኣተወስ። የሱስ ጎይታ እዩ። ሃሌሉያ። ተረኣ ኮሪዕኹም ለይላ። ዋ። በቃ ከምዚ ይዋፅእኒ እዩ። ፕሬዝ ጋድ። ቅልል ቅልል በሉ። ሓረ ጎረቤትኩም ደሎ ቅልል ቅልል በል ንሎሚ በሎ። ኣይነውርዙ ኢኻ ፈልጥ እየ፣ ግን ንሎም መዓልቲ ጋሻኹም ባዓጉሱ። ኣነ እንተኾነ ይገድፈኩም ነይ። እግዚኣብሔር ይመስገን። ኣይ ኖ ብጣዕሚ ምሁራት፣ ብጣዕሚ ወረጃታት፣ ግን መጽሓፍ ቅዱስ እቲ ቅድሚ ኣምላኽ እንታይ ክኸውን ደሊ? ጥበበኛ ክኸውን ደሊ ዓሻ ይብል። ኩላህና ብስብከት ዕሽነት ኢና ድሒንና፣ ምሽ ሓቂ? ብስብከት ጥቅውና ዝደሓነ ይብልና። ስለዚ ብስብከት ዕሽነት ካብ ደሓና ዓያሹ እንተኮይንና ይጽቡቕ ኣብ ቤት ኣምላኽ። በሉ ክብለኩም ከለኹ በሉ። ኣይ ኖ ብጣዕሚ ክቡራት ብደም ክርስቶስ ዝተዓደግኩም ምዃንኩም እፈልጥ እየ፣ ግን ፕሬዝ ጋድ፣ ኣሜን። ብሓባር ንሰብኽ፣ ብሓባር እቲ ቃል ነብሎ። ጎይታ ይባረኽ። ራእዩ ብጣዕሚ እዩ ዘገርም። መቃብሩ ተረዲኹም፣ ብጠመንጃ ዝተሓለወ ሰብ የለን። እዚ የሱስ ግን በቃ ሃሌሉያ። ኣታ ኣሜን። ኣብ መቃብር ከሎ ዘፍርሕ የሱስ እኮ ኣይደለካ። ኣሜን። ተቐቢሩ ከሎ እሞ እቲ እምኒ ተረዲኹም ዘለኹም፣ እዚ ዘይበሃል እምኒ ጸቂጦሞ እንከለውሲ ስቲል ፈርሕ በቃ። ዋላ እቶም ፕራይዝ ጋድ ኣሜን። እና ይረኣየኒ እኮ እዩ ዘሎ በቃ። እቶም ወታደራት ሲ ስምባደ እኮ እዩ። ብድድ ኢሉ ሲ እግሪ ኣውፅኒ እኮ እዩ። ኣሜን። ሪኮርድ ተትግበር ነይሩ፣ ቪድዮ ካሜራታት ተትገብር ነይሩ፣ ከምዚ ኣለ ንሕልብሎ ታልሞ ቲክ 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 ኣቆቕ ተሪ ዝበለ እዚኦም ሲ ፕራይዝ ጋድ ክሕልው ይክእሉን እዮም። ኣሜን ዶ? የሱስ ኣይሕልውን እዩ እስኪ በሎ። ፕራይዝ ጋድ። ማሻጋ ባዲያሳ። ፕራይዝ ጋድ። ኣሜን። መይቱ ከሎ ዘፍርሕ የሱስ፣ ተቐቢሩ ከሎ ዘፍርሕ የሱስ። ኣሜን። ሰራዊት በቃ ዘቦ ፈሪሳውያን፣ ሰዱቃውያን፣ ሮማውያን ብምሉኦም ቀቢሮሞ እንከለዉ ሲ ይፈርሑ፣ ይጭነቑ፣ ክትስኡ ኢሎም። ኣሜን ዶ? ምሕልፎቶም ደቂ መዛሙርቲ 3 years and half ደሰልጠኖም ግን ክልተ ልቢ ነይሮም። ንስኻ ግን ከምኡ ይከንካን በልዎ። ሃሌሉያ። የሱስ ሃሌሉያ። ኣሜን። ተኣምን ኢኻ በልዎ። ንስኻ ኣማኒ ኢኻ በልዎ። እስኪ ንስኻ ኣማኒ ኢኻ በልዎ። ክብሪ ንጎይታ ይኹን። ኣሜን። ሃሌሉያ። እዚ ጥራሕ ኣይኮነን። ባይ ዘ ወይ እቶም ወታደራት ርግጸኛ ኣነ እግሪ ኣውፅእኒ ኢሎም ከም ዝሃደሙ ያው ትዝክሩ ኢኹም ምሽ? ኤልሳ ዝሞተላ ሕማም ሓሚም ኢሉ ምዕራፍ 13 ዲ ካልኣይ ነገስት እና ዝሞተላ ሕማም ምስ ሓመመ ያው ምስ ሞተ ቀቢሮሞ ትፈልጡ ኢኹም ስቶሪ። ድሓር ከዓኒ ሓደ ዕድለኛ ኸ ደድሕሪ ኤልሳእ ሞይቱ ማለት እዩ። ድሓረይ ክቐብርዎ ኢሎም በቃ ተሰኪሞም ሬሳ እናኸዱ እንከለዉ ሓደጋ ዝወድቁ ሰራውያን መፂኦሞ። ሓደጋ ምስ ወድቁ ርኢ ምስ ኣበልዎም ነዚ ምውታ ገይሮሞ መሲልኩም በቃ ደርቤ እሞ በቃ እሳቶም ክሃድሙ ጀሚሮም። ወይ ዕድለኛ ኣብ ምንታይ ወዲቑ እስከ ንገሩኒ። በቃ ኣብ ሬሳ ሓደ ቅቡእ ናይ እግዚኣብሔር ሰብ። ሃሌሉያ። ሰባት ከማንሲ በቃ ቅብኣት ድሕር ኣለዎም ኮይን ሬስኦም ሲ ህያው ገብር። ኣሜን። የሱሰይ ግና ህያው። እስኪ ንየሱስ ክብሪ ሃቡለይ። ሃሌሉያ። ፕሬዝ ጋድ። እና ልክዕ ምስ ደርበይዎ ብድድ ኢሉ ተስዩ። እስከ ትረው ደለኹም እሱ ቃ ደድሕሪኦም ጉያ። ዝሞተ ክወደ ይፈርሕ ድዩ? ሃሌሉያ። ንዓኣቶም ግን ፍጥነት ወሲኹሎም ይኸውን። ሞይቱ ደድሕሪኡ ጎዩ ምትረኣይዎ መቸም። ደድሕሪኦም ጎዩ ምትረኣይዎ። ከመይ ፍጥነት ወሲኹ ኢነርጂ ሂብዎም ይኸውን። የሱስ ጎይታ። እስኪ የሱስ ህያው ይበል እስኪ። እስኪ የሱስ ህያው ይበሎ። ክብሪ ንጎይታ ይኹን። እስኪ ኣሜን። በቃ ስለዚ የሱስ ህያው እዩ። እስኪ የሱስ ህያው ይበሎ ጎረቤትኩም ዘሎ። ናይ እግዚኣብሔር ቃል ክዛረብ ከሎ በቃ ከምኡ ይድብል። ሞት ኣዝንዑ ክሕዞ ስለ ዘይከኣለ ኢሉ። ሃሌሉያ። ኣሜን። ንምንታይ ከ ነቲ ህያው ኣብ ማእከል ምዉታት ትደልይዎ ኣለኹም? እስኪ የሱስ ህያው እዩ ኣብዚ ኣሎ። የሱስ ህያው እዩ ኣብዚ ኣሎ። እግዚኣብሔር ይባረኽ። እስኪ ኣሜን ድብል ሓደ ሰብ። የሱስ ህያው እዩ ኣብዚ ኣሎ። የሱስ ህያው እዩ ኣብዚ ኣሎ። ሎም መዓልቲ ድማ ህያውነቱ ክትርኢ ኢኹም። ሕሙም ተሎ ክፍወስ እዩ። ኣጋንንቲ ተሎ ክወፅእ እዩ። ናይ ጸልማት ሓይሊ ክቕንጠጥ እዩ። ኣሜን ድብል ሓደ ሰብ እስኪ። ሃሌሉያ። ግሎሪ ቱ ጋድ። እግዚኣብሔር ይመስገን። ስለዚ እንታይ ድብል ኣለኹ? ኣርእስተይ ሎም መዓልቲ እቲ ዘለኹ እየ፣ እቲ ዘለኹ። ትፈልጥዎ ኢኹም እቲ ታሪኽ። ታሪኽ ምንጋር ኣይኮነን ስራሕ፣ እግዚኣብሔር ይመስገን። ግን መንደርደር ሓሳብ ማእታን ኮነና ሙሴ ቃል ትንቢት ዝነበሮ ሰብ እዩ። ኣዲኡ ኮስኩሳ ህያው ምዃኑ ኣምላኽ ደዕብየቶ ሰብ እዩ። That's why ምስ ጎበዘ ናይ እግዚኣብሔር ነገር ምስ ተረድኦ ንህዝቡ በቃ ብኸምኡ ነፃ ደውፅኦም መሲልዎ ብስግኡ ፈቲኑ ማለት እዩ። ሓደ ምስላጥ ምስ ኣበዩ ምስ ተፈለጠ ሃዲሙ ናብ ሚድያን በረኻ ሚድያን ምስ ከደ 40 ዓመት ሓሊፍዎ። ብድሕሪኡ ግን ሃሌሉያ ናይ እግዚኣብሔር ቃል እንታይ ይብለና? እግዚኣብሔር ይርኢ እስኪ በሉ ሃሌሉያ። እስኪ ይርኢ በሉ ሃሌሉያ። ምዕራፍ 3 ፍቕዲ 7 ኢሉ እግዚኣብሔር ድማ ኢሉ ጸበባ እቲ ኣብ ግብፂ ዘሎ ህዝበይ ፈሊጠ እሞ። እስኪ እግዚኣብሔር ኩነታትካ ይፈልጥ እዩ በልዎ ጎረቤት። እግዚኣብሔር ኩነታትኪ፣ ሓሳብካ፣ ዘለኻዮ ነገር ይፈልጥ እዩ። እግዚኣብሔር ይመስገን። ብምፍላጡ ደስ ይበልኩም። ስቃዮም ኣጸቢቐ ርኤኹ ኢሉ። ስቃዮም ኣጸቢቐ ትብል ቃል ኣላ። ኣጸቢቐ ረኣኹ። ሰብ ደይ በጽሖ ፈተና ይበጽሐናኒ። ካብ ዓቕምና ንላዕሊ ንኽፈተና ኣይገድፈናኒ። ምስ ኩሉ ፈተና ከዓ መውፅእ ኣለና። እግዚኣብሔር ግን ስቃይካ ይፈልጥ እዩ። ኣብ ጸበብኦም ጸበቦ እዩ ድብል። ኣሜን። ኣብ ጭንቀቶም ጨነቆ እዩ ድብል። እግዚኣብሔር ይመስገን። ሎም መዓልቲ ግን መፍትሒ ኣለዎ። ቃሉ መፍትሒ ኣለዎ ንዓኻ። ቃሉ መፍትሒ ኣለዎ ንዓኺ። ሽዑ ከምዚ ኢሉ ናይ እግዚኣብሔር ቃል ከምዚ ኢሉ እቲ ብሰሪ መጨነቕቶም ዘእውይዎ ዘለዉ፣ ተረዲኹም? እቲ ብሰሪ መጨነቕቶም ዘእውይዎ ዘለዉ፣ ሃሌሉያ፣ ዘእውይዎ ዘለኹ ሰሚዐ ኣለኹ። እታ ኣለኹ ትብል ቃል ኣስምሩለይ ኢኹም። ስለዚ ኸዓ ኢሉ እግዚኣብሔር ይባረክ፣ ካብ ኢድ ግብፃውያን ከድሕኖም ወሪደ ኣለኹ። የሱስ ኣብዚ ወሪዱ ኣሎ። እስኪ ዝኣምን ሓደ ሰብ ኣሜን ይበለኒ። የሱስ ኣብዚ ወሪዱ ኣሎ። ናይ እግዚኣብሔር ቃል ሲምፕል እንታይ ኢሉ መሲልኩም? ክልተ ወይ ሰለስተ ብስመይ ምስ እትእከቡ ኣነ ቤ ኣለኹ ኢሉ። እስኪ ንገሩኒ እስኪ ኣብ ማእከልኩም እስኪ በሉ። ክልተ ወይ ሰለስተ ምስ ትእከቡ ምኻ ምስ እትሰማሙ ኣነ ኣበይ ኣለኹ ኢሉ? ኣብ ማእከልኩም ኣለኹ ኢሉ። እስኪ የሱስ ኣብዚ ከም ዘሎ ተኣምኖ። ብስምዒትኩም ኣይኮንኩን ድብል ዘለኹ። ቃሉ ስለ ድበለ እስኪ፣ ቃሉ ስለ ድበለ በሉ እስኪ፣ ቃሉ ስለ ድበለ እስኪ በሉ። ስምዑኒ፣ ንሕና ንኣትሞስፌርና ብቃሉ ኢና ንቕንዮ። መንፈሳዊ ዓለም ብክልተ ነገር ይቕነ። ቁርባ ትሕተለይ፣ ፕሬዝ ጋድ። መንፈሳዊ ዓለም ብክልተ ነገር ይቕነ። እሱ ድማ ናምበር ዋን ብፍልጠት፣ ነቲ ዝፈለጥካዮ ሓቂ ድማኒ ተረዲኹም ክትዛረቦ እንከለኻ፣ ብፍላይ ድማ ኣምላኽ ይመስገን ኣስተንቲንካ ነቲ ቃል ኣብ ውሽጥኻ ኣእቲኻ ኣምላኽ ክትዛረቦ እንከለኻ ኣካል ይለብስ። ስለዚ ክትዛረብ ከለኻ ኣትሞስፌር ይቕየር። ኣብነት ክነግረኩም፣ ኣብ ዘፍጥረት ምዕራፍ 1 እንድሕር ኣንቢብኩሞ ትፈልጡ ኢኹም እቲ ታሪኽ። እግዚኣብሔር ሰማይን ምድርን ፈጠረ ምስ በለ ምድሪ ድማ በረኻን ጥራሕን ነበረት ኢሉ። ግን መንፈስ እግዚኣብሔር ኣብ ልዕሊ ማያት እንታይ ይገብር ነይሩ? ይዝንብ ነበረ ኢሉ። ኣብ ልዕሊ ዝተበላሸወ ነገር ይዝንብ ነይሩ። ኣብኡ ስላሴ ኢና ንርኢ ባይ ዘ ወይ። ምኽንያቱ እቲ ዝዛረብ ዘሎ ኣካል ኣቦ ክኸውን ከሎ እቲ ዝዝረብ ዘሎ ቃል ድማ የሱስ እዩ። እዚ ዮሃንስ ወንጌል ምዕራፍ 1 ፍቕዲ 1 ተንቢብኩሞ መጀመርታ ቃል ነበረ ይድብል ምሽ? መጀመርያ ድማ እግዚኣብሔር ሰማይን ምድርን ፈጠረ ይድብል ኣይኮነን ድዩ? ስለዚ የሱስ ክርስቶስ ኣብቲ በኹሪ ጽሑፍ ብቕድሙ እዩ ክኸውን ዘለዎ። እግዚኣብሔር መጀመርታን መወዳእታን የብሉን። ናይ ግሪክ ቃል መጀመርታን መወዳእታን ኣልፋን ኦሜጋን እዩ ድብል ኣይኮነን ድዩ? ግን እቲ ሓቀኛ ትርጉሙ ብቕድሙ እዩ ድብል። ብቕድሙ እግዚኣብሔር ሰማይን ምድርን ፈጠረ እዩ ድብል። ኣሜን። ስለዚ የሱስ ክርስቶስ ድማ ብቕድሙ ቃል ነይሩ። እቲ ቃል ድማ ምስ ኣምላኽ ነይሩ። ቃል ድማ ባዕሉ ኣምላኽ ነይሩ ኣይኮነን ድዩ? ብኡ ኸዓ ኩሉ ኾነ፣ ካብቲ ኾነ ደበለ ብደይ ብኡ ዝኾነ የለን። ስለዚ ኣብ ዘፍጥረት እቲ ስፖከን ወርድ ሬማን ሌጎስን ትፈልጡ ኢኹም? ሌጎስ ጽሑፍ ክኸውን ከሎ ስፖከን ወርድ ድማ ሬማ ይበሃል፣ ወይ ድማ ዝተገለጸ ቃል ማለት እዩ። ስለዚ እግዚኣብሔር ካብቲ ተቐመጠ ቃል፣ ካብ ክርስቶስ፣ ክርስቶስ የሱስ እዩ እቲ ቃል፣ ልክዕ ክዛረብ እንከሎ ኣትሞስፌር ይቕየር ነይሩ። ዝተበላሸወ ነገር ነይሩ። ኣብ ልዕሊ ዝተበላሸወ ግን ናይ እግዚኣብሔር መንፈስ ዝንብ ነይሩ። ሎም መዓልቲ ኣነ ቃል ኣብ ልዕሌኹም ክዛረብ እየ። ኣሜን ድብል ሰብ ኣሎ? ተበላሸወኩም ኣሎ? የሱስ ኣብዚ ኣሎ። ኣሜን። መንፈስ እግዚኣብሔር ኣብዚ ኣሎ። መንፈስ እግዚኣብሔር ከዓኒ እቲ ኣብ ዘፍጥረት ኣብ ልዕሊ ማያት ዝንብ ዝነበረ፣ ሕጂ ድማ ኣብ ግብረ ሃዋርያት ምዕራፍ 2 ምስ ወረደ ኣብ ውሽጥና ኣሎ ኣይኮነን ድዩ? ኣብ ልዕሌና ኣሎ፣ ኣብዚ ቤት እዚ ድማ ኣሎ።